ሻሎም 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 ናይ እግዚአብሔር ቤተሰብ ሰላምን ጸጋን ክርስቶስ ምስኩልኹም ከመይ ሓዲርኩም ክብርን እግዚአብሔር አምላኽ ይኹን ሃሌሉያ ሎሚ ድማ ናይ ብርሃን ቃል ንመዓልቲ ዝኸውን ክንካፈሊና እዚ ናይ መዓልቲ ቃል ዝብል መደብና እዩ ክብርን እግዚአብሔር አምላኽ ይኹን ሃሌሉያ ስለዚህ ሎሚ ንካፈሎ ቃል ለውጢ ካብ ውሽጢ ዝብል ሃሌሉያ ለውጢ ካብ ውሽጢ እዩ ክብርን እግዚአብሔር አምላኽ ይኹን ክርስቲያን ኣብ ህይወቱ ዋና ክርድኦ ዘለዎ ለውጢ ካብ ውሽጢ ምዃኑ እዩ ኢየሱስ ስሙ ይባረኽ መጽሐፍ ቅዱስ ዘፍጥረት ምዕራፍ 2 ጥቅስ 6 ግናኸ ንኹሉ ዝባን ምድሪ ዘስትግመ ካብ ምድሪ ይወፅእ ነበረ ዋው ግናኸ ንኹሉ ዝባን ምድሪ ዘስቲ ግመ ካብ ውሽጢ ይወፅእ ነበረ ምድሪ ንብዘሎ ዝባና ንብዘሎ ምድሪ ዘስቲ ግመ ካብ ውሽጢ ይወፅእ ነበረ በኻላ አዛራርባ ምድሪ በተኻብ ውሽጣ ዝወፅእ ዝነበረ ግመ እንደገና ብኡ ድማ ንሳ ትሰቲ ነይራ ዘስትያ ምንጪ ካብ ውሽጣ ይወፅእ ነይሩ ምድሪ እንድሕር ኣስተውዒልኩሞ ሃብታ ኣብ ውሽጣ እዩ ዘሎ ማዕድና ኣብ ውሽጣ እዩ ዘሎ ዘርአ ኣብ ውሽጣ እዩ ዘሎ ኩሉ ካብ ውሽጣ ተገሊጹ ንምድሪ ዘዕንበባን ዘጸብቃን ናይ ምድሪ ክብረት ኣብ ውሽጢ ምድሪ እዩ ዘሎ ሃብቲ ምድሪ ኣብ ውሽጢ ምድሪ እዩ ዘሎ ማዕድን ምድሪ ኣብ ውሽጢ ምድሪ እዩ ዘሎ ኩሉ ካብ ውሽጣ እዩ ዝወፅእ በኻላ ኣዘራርባ ምድሪ ሃብታ ኣብ ውሽጢ ሒዛቶ ዘላ ስለዚ ንብዘሎ ዝባን ምድሪ ድማ ዘስቲ ካብ ውሽጢ ምድሪ ይወፅእ ነበረ ኢሉ ዘርኢ እንድሕሪእኩሞ ኣብ ምድሪ ምስተዘርአ ሃብቱ ንደገ ገሊጹ ነታ ምድሪ እዩ ዘጸብቓ ዕምበባታት እንድሕሪእኩሞ ንምድሪ መልክዕን ውቃበን እዮም ዝህብዋ ግን ካበይ እዮም ዝወፁ ተይልኩም ካብ ውሽጢ እዮም ዝወፁ ስለዚህ አጸበቂያ ካብ ውሽጣ እዩ ዝወፅእ አድማዒያ ካብ ውሽጣ እዩ ዝወፅእ አልማዒያ ካብ ውሽጣ እዩ ዝወፅእ እቲ ዝገርመኩም ነገር ናይ ክርስትና ጉዕዞና ልክዕ ምዝ ናይ ምድሪ ዝተተሓሓዘ እዩ እቲ ምንታይሲ ክርስቲያን ሃብቱ ኣብ ውሽጢ እዩ ዘሎ ብልኣቱ ኣብ ውሽጢ እዩ ዘሎ ልክዕ ከምቲ ምድሪ ካብ ውሽጣ ዝወፅእ ግመ ንዝባን ኩሉ ምድሪ ዘስትዮ ዝነበረ ክርስቲያን ድማ ካብ ውሽጡ ዝውሕዝ ፈሳሲ እዩ ንብዘሎ ደጋዊ ህይወቱ ዘጸብቆ በኻላ ኣዘራርባ ኣጸባቂኺ ኣብ ውሽጢኺ እዩ ዘሎ ኣጸባቂኻ ኣብ ውሽጢኻ እዩ ዘሎ ናብ ዝቕጽል ክብሪ ዘሳግረካ ክብሪ ኣብ ውሽጢኻ እዩ ዘሎ ናብ ዝቕጽል ምልኣት ዘሳግረካ ምልኣት ኣብ ውሽጢኻ እዩ ዘሎ ብዙሕ ግዜ ክርስቲያናት እንገብሮ ጌጋ ለውጢ ካብ ደገ ስለንጽበ እዩ ለውጢ ደገ ይኮነን ዘሎ ለዋጢ ኣብ ውሽጢ እዩ ዘሎ ለውጢ ካብ ውሽጢ እዩ ዝጽበ ትክክለኛ ናይ ክርስትና ለውጢ እንታይ እንድሕሪልኩምኒ እቲ ብክርስቶስ ዝተወለደ ሓድሽ ፍጥረት እሱ ካብ ውሽጢ ንደገ ክግለጽ ከሎ ሽዑ ለውጢ ኣብ ህይወትና ዝረአ ኢየሱስ ንዘለዓለም ጎይታ እዩ መጽሐፍ ቅዱስ ወንጌል ዮሐንስ ምዕራፍ 7 ካብ ጥቕሲ 37 በታ ዳሕረወይቲ ዓባይ መዓልቲ በዓል ኢየሱስ ደው ኢሉ ጨደረ በለውን ዝጸመአ እንተሎ ናባይ ይምጻእ እሞ ይስተ በኣይ ዝኣምን እቲ ጽሑፍ ከም ዝብሎ ካብ ከብዱ ሩባታት ማይ ህይወት ክውሕዝ እዩ ካብ ከብዱ ሩባታት ማይ ህይወት ክውሕዝ እዩ ኢየሱስ ገና ስለ ዘይከበረ መንፈስ ቅዱስ ኣይወረደን ነበረ እሞ እዚ ብዛዕባ እቶም ብኡ ዝኣምኑ ክቕበልዎ ዘለዎም መንፈስ እዩ ዝተዛረበ ሃሌሉያ እዚ ብዛዕባቶም ብኡ ዝኣምኑ ክቕበልዎ ዘለዎም መንፈስ እዩ ዝተዛረበ ስለዚ ኣነ ንስኹም ንክርስቶስ ብምእማንና ዝሰተናዮ መንፈስ ኣሎ ንክርስቶስ ብምእማንና ዝተቐበልናዮ መንፈስ ኣሎ እዚ መንፈስ ምስ ምልኣት ክብሩ ኣብ ውሽጥና እዩ ዘሎ ስለዚ በዚ ካብ ውሽጥና ዝውሕዙ ማያት ካብ ውሽጥና ዝውሕዙ ወሓዚ ካብ ውሽጥና ዝውሕዙ ዓይኒ ማያት እዚ ማለት መንፈስ ቅዱስ ካብ ውሽጥና ብዘድልየና መንገዲ እንዳተገልጸ ናብቲ ዘድልየና ስፍራ ዘብጽሐና ንሱ እዩ
ስለዚህ እቶም በአይ ዝኣምኑ ካብ ውሽጦም ሩባታት ማይ ህይወት ይሉ ሩባ ኣይኮነን ይሉ ሩባታት ይሉ ኣብ ውሽጥና ዝተፈላለየ መልአትን ክብርን ዘለዎም ሩባታት ኣለው ኣብ ውሽጥና ናብ ዝተፈላለየ ዳይሜንሽን ዘውፁና ሩባታት ኣለው ስለዚህ እዞም ሩባታት ክግለጹ ከለው ንህይወትና ናብ ዘገርም ዳይሜንሽን እዮም ዘሳግሩዋ ብራዘር እዞም ሩባታት ካብ ውሽጥኻ ክፈሱ ትደል እንድሕርኮንካ መጀመርታ ሩባታት ኣባኻ ከም ዘለዎ ሕሰብ መጀመርታ ለውጥኻ ካብዞም ሩባታት ክውሕዙ ከለው ምዃኑ እመን ለይትን መዓልትን ኣእምሮኻ ካብ ደገ ኣውፂኻ ንውሽጥኻ ንዮ ለውጠይ ካብ ውሽጢ ይበል ምዕንባበይ ካብ ውሽጢ ይበል ምትስአይ ካብ ውሽጢ ይበል በቲ ኻባይ ዝወፅእ ሓይሊ ብኡየ ዝብርትዕ በቲ ኻባይ ዝወፅእ ሓይሊ ብኡየ ዝትስእ በቲ ኻባይ ዝወፅእ ሓይሊ በቲ ኻባይ ዝወፅእ መንፈስ በቲ ኻባይ ዝወፅእ ሩባታት በቲ ኻባይ ዝወፅእ ፈሳሲ ህይወተይን ህይወት ብዙሓን ብኡየ ዝጠጥዕ በል ብራዘር ሓፍተይ ሎማ ሓደ ብስራት ክነግረኩም ደስ ይበልኩም ኣብዛኣትኹም እተው ለዋጢኹም ኣብ ውሽጥኹም እዩ ኣብዛኣትኽ እተዊ ለዋጢኺ ኣብ ውሽጥኺ እንታይ ይኽሎም እትደሊ ዘለኺ ተስፋ ሓይሊ ብርትዕ whatever it is እትደልዮ ዘበለ ኩሉ ኣብ ውሽጥኺ እዩ ዘሎ በዚ መዓልቲ እዚ ሓደ ሰብ ይኣውጅ ኣብ ውሽጠይ ሩባታት ማይ ህይወት ኣሎ ኣነ በቲ ካብ ውሽጠይ ዝፈስስ ፈሳሲ ብኡየ ዝነብር ይበል أنا بتخوشتي زفسس فساسي بوي زتطع يبل أنا بتخوشتي زوت فساسي بوي نبوزحت زتقم يبل እግዚአብሔር አምላክ ስሙ ይባረክ ለዋጢና አውሽጥና እዩ ቀያሪና አውሽጥና እዩ አጠጣይና አውሽጥና እዩ ስለዚህ ካብ የማን ካብ ጸጋም ካብ ምንም ነገር ንጽበየ ለውጥ የለን ኖ ለውጥና ካብ ውሽጥና ኢና ንጽበ በተኻ ውሽጥና ዝፈስስ ፈሳሲ ከም ዝነበርናዮ አይንኸውንን ኢና አምላክ ምስክረይ በዚ መዓልቲ ለዋጢ ያባይ ስለዘለኻ ተባረክ ለዋጢ ያባይ ስለዘለኻ ክበር ዝብል ሰብ እንተዳአለ ኮይኑ ለውጡ ክፈጥን እግዚአብሔር ክገብሮ ሻሎም